ዘሎ ኢንተርቴይንመንት። ክቡር ሓካይ፣ ኣነ ክዛረበካ ከለኹ ጥንቅቕ ኢልካ ጥራሕ ስምዓኒ። ኣነ ድሒረ ንዝረብሓሉ ሰብ ተሃዊኸ ኣይቀጽዖን። ዓሻ ጥራሕ እዩ ከምዚ ናትኪ ዝስሕቕ። እወ ሰሚዐዮ እየ። ግና ትርር ኣቢልካ እስከ ድገመለይ መታን ከስተማቕሮ። ንሱ ኸ ንምንታይ ገጽካ እንዳረኣየ ዝሳቐታ? ኣቲ ዘይምልከተኪ እንዶ ትሕተቲ። ኣታ መን እዩ እንዶ ትበል? ቀስ ኢልካ ጥራይ ሰኪትካ ትጻወት። ካብ ኣስመራ ንባጽዕ ክትከይድሲ ሓንቲ ደቂ ንዓይ ደዊልካ ንምንጋርሲ ግዜ ስኢንካ? ኣነ እኮ ቅድሜኺ 10 ካርቶን ክሳራ ውሒጠ እየ። ኣታ ዋላ 100 ካርቶን ክሳራ ውሓጥ። እንታይ ትብሎ መሲልካ ሓሳዊ ፈትራኽ ለኽባጥ ኢልካ በሎ ሕራይ። ሰብኣየይ ካልእ ሰበይቲ ለሚዱ። ኣቦኻን ኣዴኻን ኣኽብር፣ ቀዳማይ ትእዛዝ ፈጣሪ እዩ። በዚ ዓፍራ ወደሳኻ ልበይ ዝሰድዕ ዶ መስለካ? ፍቕሪ ደኣ ሓደ ዝተማህዘ ኣቶም ኮይኑ ነፍቂሩ ዘይፈልጥ ዝትኮሶ ቦምብ እዩ። ኣብ ህይወትካ ሙሉእ ርኢኻዮ ዘይትፈልጥ ጭካነ ኣብ ልዕሌኻ ክፍጽም። ኣነ እንድሕር ሒዘዮ ጉዳይ ቅሰን እብለካ ኣለኹ። ሰብ ዶ ክነጥበሉ? ነይ ነይ ነዚ ጥርሙስ። ሰሪቅክዮ፣ ናትኪ ጌርክዮ። ትሕቲ ምንደበል እዚ ፓትራንኩሽ ዝኾነ መሳልል ኣይጠቐም። ዋዕ። ኣታ እቲ ሳህለ ግን ፋራ ዓይነት እዩ በጃኻ ኢለካ። ክልቲኦም እዚኦም ክትዛረበሎም ዝጸናሕካ ናይ ኣዋርሕ ፍልልይ እዮም ንኣስመራ መጺኦማ። እዋ ሕጂ ደኣ ባረንቱ ኣለኹም። እንሻኣላህ ባስኻስ ኣይትምለስን ትኸውን። ኣታ ኣነ ደኣ ሳህለ ዓርከይ ኮይነ እምበር ገጽካ ክርእየካ ከም ዘይደሊ እኮ ኣጸቢቕካ ትፈልጥ እኮ ኢኻ ስኻ። ምሳይ ኢኻ ትውድእ። ናባኺ ዘይመጻኹ ምሳኺ እንታይ ክውድእ? ንዓይ ግና ዓቕሊ ተወድኣኒ ኣለኻ። ንዓይ ከኣ እስኺ ትዕግስተይ ትፈታትንዮ ኣለኺ። ኪድ እያ። ሓንሳብ ሰበይትኻ ትብል፣ ሓንሳብ ውሽማኻ ትብል። ኣቲ ንመን ኢኺ ረሳሕ ትብልዮ ዘለኺ? ዋታ ናበይ ኢኻ? ከመይ ገይሩ ክሳብ ዘምልጠኩም ዕድል ትብዎ እብለካ ኣለኹ። ውጸለይ። ውጻእ። ውጻለይ ጥራሕ። ውጻለይ። ውጻእ! ውጻእ! መን 10,000 ክህበካ? ኣነ 10,000 ክህበካ? ወይለከያ ጢራ ነጢራ። ኣታ ጉድ እምበር ተረኺቡ። ዋላ በዚኹም ትነብሩ ዘለኹም ብሓሶትን ብምትላልን። ጌጋ ምፍጻም እኳ ጌጋ ኣይኮነን። እቲ ካብ ጌግኡ ዘይመሃር ግን ክነግረካ ዓሻ እዩ። ኣይትድከሚ። ካባይ ወላ ሓደ ነገር ክትረኽቢ ትኽእልን ኢኻ ሕጂ። ኣነ ደይታ ምስ ሰብ ኣይነበረን ትበሃል ደላ። ኣነ እውን ንስለ ዘረባ ሰብ ኢለ እየ ኣብዚ ምሳኻ ዝነብር ዘለኹ እምበር መቺእኒ ወይ ጥዒምኒ ምሳኻ ዘለኹ ከይመስለካ ሕራይ። ለካ እንድያ ደኣ ሓቃ እንድያ ደኣ ዳዓውጃ ክትገብረለይ ቀንያ። ነዝን ወዲ ከምዝን ኣኻኺበ እያ ማለት እዩ። ደሓን ኣነ ምስ ከድኩ እንድዩ ነብስኺ ደፊርዋ ብሓደ ኣለና። ጀሚርካ ኸኣ። ጂሰስ ክሳብ ሕቖኣ ትስበር ኢኻ ድርቢኻያ ማለት ድዩ? ንመን ኣታ? እንታይ ኢኻ ስኻ? ዓይነ ዳህሪ ኸለይ ትኸይድ። ኣበይ ዘላ? ኣልዒልካ! ንስኺ ዝፈለጥክዮ ሓቂ ስለ ዘሎ ከተውፅያ ኢኻ ሕጂ። ብዕራይ ብመቐመጫ ትሓስብ እንስሳ።